ክቡር ፕረዚደንት ኢሳያስ ኣፈወርቂ ምስ መራኸቢ ብዙሃን ኤርትራ ብቐጥታ ዝፍኖ ሰፊሕ ቃለ መሕትት ከካይድ እዩ። ኣብዚ ዓርቢ 6 መስከረም ሰዓት 8 ናይ ምሸት ዝጅምር ቃለ መሕትት፣ ዕማም ምንጻፍ መሰረታዊ ትሕተ ቅርጺ ንዘላቒ ቁጠባዊ ዕብየት፣ ቀረብ ጸዓትን ካልኦት መሰረታውያን ሃለኽትን፣ ምንጥጣፍ ህንጻዊ ስራሓትን ስትራቴጂ ልምዓት ኣባይትን፣ ጉዳይ ዕደላ መሬት ሕርሻ፣ ምኹስኳስ ዓያይነትን ኣፍራይነትን፣ ዕድላት ወፍሪ ንግዳዊ ንጥፈታትን፣ ፖለቲካውን ዲፕሎማስያውን ምዕባለታት፣ ከምኡውን ካልኦት ኣገደስቲ ጉዳያት ሰፊሕን ዝርዝራውን መብርሂ ክቐርበሎም እዩ። ቃለ መሕትት ክቡር ፕረዚደንት ኢሳያስ ኣፈወርቂ፣ ዓርቢ 6 መስከረም ሰዓት 8 ናይ ምሸት። ሚኒስትሪ ዜና።